በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መቀጸልታ ሻድሻይ ክፋል እንሎማዓንቲ እንሪኦ አምላኽ ከነሱ በኸመይ ጠመይ ተባህለ ጎይታናን መድኃኒናን ኢየሱስ 40 መዓልትን 40 ለይትን ድሕሪ ምጽአም ቅዱስ መጽሐፍ ጠመይ ይብል ጎይታ አምላኽ ወልደ አብ ክንሱ አምላኽነቱ ድማ ናይ ባህሪኡ ዝኾነ ከመይ ገይሩ ደኣ ጠመይ ተባህለሉ እንታይ ትምህርቲ ኸለዎ ካብ ሰለስቱ አካላት ማለት ካብ አብ ወልድ መንፈስ ቅዱስ እቲ ሓደ ወልደ እግዚአብሔር ዓለም ድሕሪ ምፍጣሩ ድሕሪ 5 መዓልትን ፈረቓን ማለት 5500 ዓመታት ድሕሪ ፍጥረት ዓለም ብዝተፈልየ አካሉ ካብ ቅድስት ድንግል ማርያም ካብ ስጋአ ስጋ ካብ ነፍሳ ነፍሲ ተዋሂዱ ፍጹም ሰብ ኮነ ሓደ አካል ሓደ ባህሪ ኮነ ወልደ አብ ወልደ ማርያም ብክልተ ልደት ተዋህዶ ኸበረ እዚ ድማ ንቤዛ ዓለምን አርአያ ንኽኸውን እዩ ብተዋህዶ ምንታዌ ወይ ከዓ ክልተነት ጠፊኡ እዩ ምክንያቱ ቅድሚ ተዋህዶ በበይኖም ዝነበሩ መለኮታዊ ባህርን ስጋዊ ባህርን ከምኡውን መለኮታዊ አካልን ስጋዊ አካልን ብተዋህዶ ሓደ ኮይኖም እዮም እዚ ማለት ብተዋህዶ ካብ ክልተ ባህሪ ሓደ ባህሪ ካብ ክልተ አካል ሓደ አካል ኮነ ማለት እዩ ብምዃኑ ድማ ክርስቶስ አምላኽና ሓደ አካል ሓደ ባህሪ እዩ ድሕሪ ተዋህዶ እዚ ናይ መለኮት ግብሪ እዩ እዚ ድማ ናይ ትስብእተ ግብሪ እናተባህለ ኣይምቀልን ኣይከፋፈልን ኩሉ እቲ ክርስቶስ ዝገብሮ ናይ ሓደ ስግው ቃል ኢየሱስ ክርስቶስ ግብሪ እዩ በዚ መሰረት ድማ ኣብነት ዝኾነና ክርስቶስ አምላኽና ካብ ዝገበሮ እንተጠቐስና ክውለድ ከሎ ብጨርቂ ዝተጠቕለለ ሰብአ ሰገድ ሰገድሉ ናይ ምድረ በዳ ግብፂ ዝተሰደ ማይ ናብ ወይኒ ዝለወጠ ካብታ ሳምራዊት ማይ ዝለመነ ዘይነጽፍ ማይ ህይወት ዝደኸመ ንደኻማት ሓይሊ ዝህብ ጥሜቱ ፍረ በለስ ዝደለየ ህብስተ አበርኪቱ ብዙሓት ዝመገበ ዝሰገደ ዝጸለየ ጸሎት ሰባት ዝሰምዐ ልብን ኩሊትን ዝምርምር ዝተታሕዘ ክሕዝዎን ዝመጹ ብቓሉ ፍግም ዘበለ ኣዒንቲ ዘብረኸ ዝተገርፈ ዝተወቀ ዝተሰቕለ ዝተሸከረ ኣኽሊል እሾኽ ዝደፍአ ንሰማዕታት ኣኽሊል ዓወት ዝዕድል ጎኑ ዝተወግአ ዝሓመመ ንዝሙታት ንሕሙማትን ዝፈወሰ ዝሞተ ፀሓይ ዘጸልመተ ንምድሪ ዘናወፀ ዝተቐብረ ዝተንስአ ዝዓረገ ንሱ ሓደ ስግው ቃል ኢየሱስ ክርስቶስ እምበር ካል ኣይኮነን ንሱ ሓደ እምበር ክልተ ኣይኮነን
ስለዚህ ጽሑፍውን ጠመየ መባሉ በፍጹም ተዋህዶ አምላኽ ሰብ ስለዝኾነ እዩ በተዋህዶ መለኮት ትስብእቲ ሓደ ስለዝኾኑ ንአምላኽ ዝንገር ዘበለ ንስጋ ይንገረሉ ንስጋ ዝንገር ዘበለ ድማ ንመለኮት ይንገረሉ ምኽንያቱ በተዋህዶ መለኮት ናይ ስጋ ገንዘቡ ባህሪ ድማ ባህሪኡ ገበረ ስጋ ድማ ናይ መለኮት ገንዘቡ ገበረ ባህሪ ድማ ባህሪኡ ስለዝገበረ እዩ ጎይታናን መድኃኒናን ኢየሱስ ክርስቶስ ኣብ ገዳመ ቆሮንጦስ ጾይሙ ምስ ፈጸመ ጠመየ መባሉ ግና ከም ምህረና ዝደለዮ ትምህርትን መልእኽትን ኣለዎ እዝውን ከምቲ ረቂቕ ዝእም ረቂቕ ካብ ረቂቕ ዝተረኽበ ረቂቕ ምዃኑ ኸረድእ በህቱም ድንግልና ተጠኒሱ بحتم دنقلنا استولده زي حابر زي يارهب زي يارهب مخانو خرد كا 4 معلتن 4 ليتن صويمو زي تجسس زمي تجسس مخانو خرد كا قابل على بحري خدم برهان زأم برهان أملاخ زأم أملاخ مخانو خرد برهان ملكوتو عاب دبر تابوت قلته هيوت زأم هيوت مخانو خرد ناي 4 معلتي ريسات انسأ زوين فتصم بتوحدو حدا مخانو خرد مخنياتو أملاخ فتصم بحري سب ባህሪያቱ ስለዝገበረ ከምዚ ኣብ ላዕሊ ብሰፊሑ ዝተገጸ ምጥማዩ ንኣጽድቆተ ትስብእቲ ንካሕሳ ምዃኑ እዩ መተርጎማነ መጽሓፍቲ ዝነበራ በቲ ሓደ መንገዲ ክትንተንን ከሎ ናይ ፈታኒ ዝቐርብ መንገዲ ንምሃቡን እዩ ምኽንያቱ ጎይታ ካብ ዝተንስአሉ أتحيزو ديابلوس بفزح من قدي كتابها ترعيه نايقو يتعد إسنامبر نعديو ولاديتو قدست دنجل مريم جنا أما حسن عديان كلا بتقابروز نبرت تأمرات زي تحبوس ديابلوس بمقابرياتو أيهود أبيلو بزح من قدي تصابع كم زنبرة مزحف كتيبة خريستيان أسفيحون سقلتوي ديابلوس ون بتيزر يوز نبرة أزي زمني النابلك ترات أرتنيحو سلز نبرة من مخانو نمرققات نمرعين بزحفتنا أكايديو أتي من ترتار دما كساب سغلت قويتها قتيلين حنساب كدكس تأميه وزته كله عروق بأسي كمسلو بتخال دما تراخ قبر كله أملاخنته أمينو ود إجزابهر النابلك الزعرب كدناقرن يرأنا برا قويتا خاء بلئل تمسكال إلهي لما سبقتاني إلو مستزربه إذا سنبعار عروق بأسي إلو كاب أدام جميرو نسابات يقبرو كم زنبرة نقويتاون نفسو كاب سقو كفلي دفع قرب مسبلة بأوتار ملوكوتو حاوي مسعسرون كم زلف عبافون أملاخنت قويتا تأمينو دما كلهم زغزقوم زنبرة دك سوات دقيم سلطان كم زيبلو كم زتأمنة زفلت أيو لذي اتفتاني ناب كريستوس زغربلو من قدي نمحاب
ጎይታ ጠመየ ነገር ግና ክነስተውዕል የድሊ እዚ ድማ ምጥማይ ጎይታ ከምቲ ናትና ናይ ደቂ ሰባት ጥሜት ኣይኮነን እዚ ኸዓ ናይ ፈቓድን ብፈቓድን ዝኾነ ምዃኑ እዩ ረሃብ እግዚእነሰ ከመ ረሃብ ዚኣነ አላ ገጸ ረሃቡ ፍሉጥ እምኔነ ለነሰ በግብር ይመውዓነ ወልቱሰ በፈቃዱ ከም ዝተባህለ ብመጽሓፍቲ ምስኡ ድማ ሓደ ጊዜ ረሃበ ወይ ከዓ ጠመየ ሓደ ጊዜ ድማ ይርሃበ ወይ ይብል እንታይ ደኣ ኣይጋጨውን ድዩ እንተበልና ኣይጋጮን እዩ ትመልስና ከመይሲ ካብ ክልተ ባህሪ ሓደ ባህሪ ካብ ክልተ አካል ሓደ አካል ከም ዝኾነ ንምርዳእን ፍጹም ሰብነት ከም ዝተወሃሃደ ንምግላጽን ዝተገብረ ስለ ዝኾነ እዩ በእንተ ምእንቲ ረሃበ እግዚእነ ዘእንበለ ዳእሙ ከመ ያጠይቅ ከመ ውእቱ ክልኤቱ ህላውያት ከመ ዝብል ስለዚ ጠምየ ዝብል ቃል ተዋህዶ ዘመስጥርን ብሓቂ አምላኽ ንአዳም ከም ዝከሓሶ ምርአይ እዩ ከም ፈቃድ እግዚአብሔር ኣብ ናይ ጽባሕ መደብና ዝቕጽል ክቐርብ እዩ ጽኒልኩም ዝሰማዕኩምኒ እግዚአብሔር አምላኽ ኣብቲ ገብርዎ ጸሎት ጽኒሉ ይስማዕኩም ስብሐት ለእግዚአብሔር ለወላዲቱ ድንግል ለመስቀሉ ክቡር